زعبي حسوت ودسب نرؤسو زنقرا صباح تبل قاليا إذا قال زيا نمليونات تسفاتات زقبرت نعشحات خيلتات زباخنت نمت أبو زحات سبات زلبتتنيا مبزحتنا صباح كقبرو يكمبل كلنا نرأسنا زيادة جزي نهبا زلنا خويني يسمعنا كن كم حكي نتحجي كنقطمو زلونا چنقات نمت أنا محلال فوتراينا زلنا زي صباح كقبرو يزبل لمدي ناي جزي التقاقمات أجمع يكونن يقداس ناي سمعيت مقطصارن ناي هلاوة وي existential فرحن مسترا وتصيتيو مبزحتيو سب البروكراستينيشن كم سنفنا ويدما كم حماق ناي جزي التقاقما غيرو يزردو إذا جن المسارة وبحر ود سب زي مردايو سب ببحريو كابسقاي هاديمو نب عرفتك تصقع يزدلي اتحجي كنصرح زلنا صراح دما بسنو لبونا ومداي كم سقاي وي سقات سلازرأينا أمرونا نتسقاي نموقاد صباح بالمدن زيت مدهانيت يقربلنا أبوشت أمرونا قد سأل كنات له بحدا وجن تدحر عمتات زرق ربحة زردقه ويدما prefrontal cortex تبعها لك فعل أمرونا كهلا خلو بخالق وجن دما تناي حج دستان عرفتن رايز دلي ليمبيك سيستم له إذا أنا وش تجتيو صباح نبل زلنا له مقنعات حدا سب صباح سبورت كجمرية وي صباح سرحي كجمرية قبل كله أمرؤو نتناي صباح رأسو ويدما feature self كم حدا خالق سب كم قاشاي زريو سنو البونا ومزرعتات كم زريو مبزحتيو بزعبا مزاي رأسنا كنا حسب كلنا أمرونا لك بزعبا حدا زين فلتو سلطان وي قاشا سب كم زحسب غيرو يزنبو سلازي نتي صباح زقات مسقاي وي دخام نحنا زي خونا اتناي صباح قاشا سب زصرو خويني يسمعنا لو ما عرفتن مرت إذا دما temporal discontinuity يبهال نحنا نتناي حجي متشوت نمرت نتواقع دما ناي صباح مننتنا كخفلو نفردو زي سبعو بحريو كاب حدقا مهدامن وحسب زخونا بوتا متصقعن قنت حقني حدقا اتتصباح فتسيمو زي ممصويو وزح جزي صباح كنبل كلنا زيادة دليت كلونا نتصبينا زي حركة بتزعبيو ناي تحساسبا جيجاتاتيو موتيفيشن قدم سرح زمت زي كونس دحر سرح زمت وتصيتيو نحد سرح كتجمرو خلخا ايو اتحايل زمت قنا خا نحنا سمعيتي يصبق مسخونا كسرحو يلنا نصبه እዚ ድማ ንስምዒትና ካብ ዕላማና ንላዕሊ ንሰርዖ ኣለና ማለት እዩ ሓደ ብቑዕ ስነ ልቦናዊ ማይንድ ሴት ዘለዎ ሰብ ስራሕ ምስ ስምዒቱ ከም ዘይተኣሳሰር ይፈልጥ እዩ ሓደ ወተሃደር ኣብ ግዜ ኩናት ድሌት የብለይን ኢሉ ኣየቋርፅን እዩ ምክንያቱ ዲስፕሊን ካብ ስምዒት ንላዕሊ ስለ ዝኾነ ዲስፕሊን ማለት ነቲ ክትገብሮ ዝግባኣካ ነገር ክትገብሮ ኣብ ዘይትደልየሉ ግዜ እውን ከይተረፈ ምግባር ማለት እዩ እታ ጽባሕ እትብል ቃል ግን ነዚ ዲስፕሊን እዚ ትቐትሎ ንእምሮና ሎሚ ተዝናነ ጽባሕ ድማ ክትቀጽል ኢኻ ዝብል ናይ ሓሶት ተስፋ ትህቦ እቲ ሓቂ ግን ጽባሕ ምስ መጸት እቲ ሎሚ ዝነበረ ስንፍናናን ፍርሕናን ተደራሪቡ እዩ ዝመጽእ ኣብ ስነ ልቦና ሓደ ዝተፈለጠ ጽንሰ ሓሳብ ኣሎ ሃይፐርቦሊክ ዲስካውንቲንግ ዝበሃል እዚ ማለት ወዲ ሰብ ንሓንቲ ሕጂ ዝረኽባ ንእሽቶ ረብሓ ካብታ ጽባሕ ዝረኽባ ዓባይ ረብሓ ንላዕሊ የቐድማ ንኣብነት ሎሚ ኣብ ሞባይልካ ተለጢፍካ ማሕበራዊ ሚድያ ብምርኣይ እትረኽባ ናይ ደቃይቕ ደስታ ካብታ ድሕሪ 5 ዓመት እትረኽባ እትኽእል ዓወትን ናጽነትን ንላዕሊ ትስሕበካ እዚ ናይ ህይወት ፓወር ዳይናሚክስ እዩ እቲ ሕጂ ዘሎ ምቾት ንመጻኢኻ ባርያ ይገብሮ ሓደ ፍሉጥ ፈላስፋ ስቶይክሲዝም ዝነበረ ማርከስ አውሬሊየስ ከም ሞት ዝቐረቦ ሰብ ኮንካ ሕሰብ ሕጂ ትረኽቦ ግዜ ድማ ከም ተወሳኺ ህያብ ጌርካ ረእያ ይብል ንሱ ጽባሕ ምባል ንህይወት ምጥላም ምዃኑ ይርዳእ ነይሩ ምክንያቱ ሞት ኣብ ዝኾነ ሰዓት ክትመጽእ ትኽእል እያ ጽባሕ ክገብሮ እየ ክንብል ከለና ኣብ ልዕሊ ግዜ ስልጣን ወይ ድማ ፓወር ዘለና ኮይኑ ይስምዓና ግን ከም ሓቂ ግዜ ኣብ ልዕለና ስልጣን ዘለዋ ንሕና ንግዜ ክንቆጻጸር ኣይንኽእልን ኢና ንባዕልና ጥራይና ክንቆጻጸር ንኽእል ብዘይካዚ ፍርሒ እውን ዓቢ ተራ ይጻወት እዩ መብዛሕትኡ ሰብ ስራሕ ዘመሓላልፈሉ ምክንያት ብሰንኪ ስንፍና ዘይኮነስ ብሰንኪ ፍርሒ ፍሽለት ወይ ድማ fear of failure እዩ ሓደ ነገር ክንሰርሕ ከለና ጽቡቕ እንተዘይኮይንኸ ወይ ሰባት እንታይ ክብሉን እዮም ዝብል ስጋት ስለ ዝሓድረና ኣእምሮና ነቲ ስራሕ ብምዝንጋዕ ካብቲ ፍርሒ ክከላኸለና ይፍትን እዚ ፐርፌክሽኒዝም ወይ ልዑል ብቕዓት ምድላይ ዝበሃል ሕማም እዩ ጽባሕ ክጅምሮ ከለኹ ፍጹም ወይ ድማ ፐርፌክት ገይረ ክሰርሖ እየ ንብል እዚ ግን ሓሶት እዩ ፍጹምነት ወይ ድማ ፐርፌክሽን ንምዕባለ ዝዓግት ዕንቅፋት እዩ ብሉፅ ስራሕ ካብ ብዙሓት ጉድለታት ዝመልኦ ፈተናታት እዩ ዝውለድ ነቲ ስራሕ ናብ ጽባሕ ምስ ምትሕልላፍ ግን ነቲ ናይ ምፍሻን ዕድል እውን ተመሓላልፎ ኣለኻ ማለት እዩ ስለዚ
ጽባሕ ማለት ንውልቃዊ ዕቤትካ ፐርሰናል ግሮውዝ ንዘይፍለጥ ግዜ ምእጋድ ማለት እዩ። ኣብ ማሕበራዊ ህይወትና እውን እዚ ጸገም እዚ ዓቢ ጽልዋ ኣለዎ። ምስ ሰባት ዘሎና ርክብ ዘይንዛረቦም ቃላት ዘይንህቦም ፍቕሪ ኩሉ ጽባሕ ክገብሮ እየ እናበልና ነርሕቆ። እቲ ክሳብ ሕጂ ዘይገበርካዮ ይቕሬታ እቲ ክሳብ ሕጂ ዘይገለጽካዮ ፍቕሪ ኩሉ ኣብ ትሕትታ ጽባሕ እትብል ጽላል ተሓቢኡ ይርከብ። እዚ ግን ሓደገኛ እዩ። ግዜ ሃብቲ ጥራይ ዘይኮነስ ግዜ ህይወት እዩ። ሓደ ሰብ ግዚኡ ከባኽን ከሎ ህይወቱ እዩ ዝቐትል ዘሎ። ሓደ ካብቶም ዝዓበዩ ጸሓፍቲ ፌዶር ዶስቶቭስኪ ገነት ማለት ኣብ ውሽጢ ነፍሲ ወከፍና ኣላ ንሕና ግን ክንጥቀመላ ኣይመረጽናን ይብል። ንሕና እውን ኣብታ ሎሚ እትበሃል ገነት ክንነብር እናኸኣልና ኣብታ ጽባሕ እትበሃል ናይ ሕልሚ ዓለም ንነብር ኣለና። እዚ ናይ ማይንድሴት ጸገም እዩ። ኣስተውዕል፣ እቶም ኣብ ዓለም ዓቢ ለውጢ ዘምጽኡ ሰባት ስራሕ ዘይመሓላልፉን ሰባት ካብ ካልኦት ንላዕሊ ኢነርጂ ስለ ዘለዎም ኣይኮነን። የግዳስ ነቲ ሬዚስተንስ ወይ ድማ ተቃውሞ ዝበሃል ስነልቦናዊ ሓይሊ ስለ ዝተረድእዎ እዩ። ስቲቨን ፕሬስፊልድ ኣብቲ ዘ ዋር ኦፍ ኣርት ዝተባሃለ መጽሓፉ ከም ዝገልጾ ዝኾነ ጠቃሚ ስራሕ ክንሰርሕ ክንብል ከለና ኣብ ውሽጥና ሓደ ዓቢ ተቃውሞ ይለዓል። እዚ ተቃውሞ እዚ ድማ ጽባሕ ትሰርሖ ዝብል ድምፂ እዩ። እቲ ምስጢር ነቲ ድምፂ ከም ምልክት ዕቤት ምርኣይ እዩ። እቲ ስራሕ ዝያዳ ገዳሲ ብዝኾነ መጠን እቲ ጽባሕ ክሰርሖ እየ ዝብል ድምፂ እናሓየለ ይኸይድ። ስለዚ ጽባሕ ክሰርሖ እየ ዝብል ስምዒት ምስ መጸካ እቲ ስራሕ ኣዝዩ ኣገዳሲ ምዃኑ ተረዳእ እሞ ልክዕ ኣብቲ ግዜ ትጀምሮ። ብዙሕ ግዜ ሰባት ብቕዓት ወይ ድማ ኮንፊደንስ ምስ ዝህልወኒ ክጅምር እየ ይብሉ። ግን ኮንፊደንስ ካብ ስራሕ እዩ ዝመጽእ፣ ስራሕ ካብ ኮንፊደንስ ኣይመጽእን። ሓደ ነገር ደጋጊምካ ክትሰርሖ ከለኻ ኣእምሮኻ ክሰርሖ ክእል እየ ዝብል ተኣማንነት የማዕብል። ጽባሕ ክትብል ከለኻ ግን ነቲ ተኣማንነት ቆትሎ ኣለኻ። ነፍሰ ተኣማንነት ወይ ድማ ሰልፍ ሪስፔክት ዝህነጽ ርእስኻ ንርእስኻ ብትህቦ ቃል እዩ። ሎሚ እዚ ክሰርሕ እየ ኢልካ እንተዘይሰሪሕካዮ እቲ ውሽጥኻ ዘሎ ናይ ርእሰ ተኣማንነት መንነት ኣይደንቲ ይፈርስ። ንርእስኻ ከም ዘይትእመን ሰብ ጌርካ ክትቆጽራ ትጅምር። እዚ ድማ ናብ ጭንቀትን ድኻምን ይመርሕ። መብዛሕትኡ ሰብ ስራሕ ስለ ዝበዝሖ ዘይኮነስ ነቲ ክሰርሖ ዝግብኦ ስራሕ ስለ ዘይሰርሖ እዩ ዝደክም። እቲ ዘይተገበረ ስራሕ ኣብ ኣእምሮና ከም ዓቢ ጾር ኮይኑ ይቕመጥ፣ ዘይጋርኒክ ኢፌክት። እዚ ጾር እዚ ድማ ካብቲ ስራሕ ንባዕሉ ንላዕሊ የድክመና። ሓደ ካብቲ ክንርድኦ ዘለና ነገር ህይወት ናይ ቾይስ ወይ ናይ ምርጫ ጸዋታ ምዃና እዩ። ጽባሕ ምባል እውን ባዕሉ ምርጫ እዩ። ሎሚ እተን ጽቡቓት ሰዓታት ህይወተይ ክስውአን እየ ኢልካ ትመርጽ ኣለኻ ማለት እዩ። ኒቼ ወይ ድማ ፍሬድሪክ ኒቼ ብዛዕባ ዊል ቱ ፓወር ክዛረብ ከሎ ሓደ ሰብ ኣብ ልዕሊ ስምዒታቱን ድሌታቱን ዓብላሊ ክኸውን ከም ዘለዎ ይገልጽ። ሓቀኛ ሓይሊ ወይ ድማ ፓወር ማለት ንዓለም ምቁጽጻር ዘይኮነስ ነቲ ጽባሕ ዝብል ድኹም ጎንኻ ምቁጽጻር እዩ። እቲ ናይ ስነ ልቦና ኩናት ኣብ መንጎቲ ቀሊል መንገዲ ዝደሊ ድኹም ክፍሊ መንነትካን እቲ ጥንኩር ግን ፍረ ዘለዎ መንገዲ ዝደሊ ሓያል ክፍሊ መንነትካን እዩ። ጽባሕ እትብል ቃል ናይቲ ድኹም መንነትካ መሳርሒት እያ። ብዛዕባ ስነ ልቦናዊ ባውንድሪስ ወይ ዶባት ክንሓስብ ከለና መብዛሕትኡ ግዜ ምስ ካልኦት ሰባት ዘለና ዶባት ጥራይ ኢና ንርኢ። ግን እቲ ዝዓበየ ባውንደሪ ምስ ገዛእ ርእስና ክህልወና ዘለዎ እዩ። ንርእስኻ ጽባሕ ክትብል ክትሰምዓ ከለኻ ኣይፋሉን ሕጂ እዩ እቲ ግዜ ኢልካ ዶብ ክትገብረላ ይግባኣካ። እዚ ዲስፕሊን እዩ። ዲስፕሊን ማለት ባርያ ስምዒትካ ካብ ምዃን ሓራም ውፃእ ማለት እዩ። ጽባሕ ክገብሮ እየ ዝብል ሰብ ባርያ ናይቲ ሕጂ ስምዒቱ እዩ። ናጽነት ዝመጽእ ካብ ምቁጽጻር ወይ ኮንትሮል እዩ። ርእስኻ ክትቆጻጸር እንተዘይክኢልካ ካልኦት ሰባት ወይ ኩነታት ክቆጻጸሩኻ እዮም። ሓደ ኣብነት ንውሰድ። ሓደ ንግዳዊ ስራሕ ክጅምር ዝደሊ ሰብ ሕሰብ ንዓመታት ጽባሕ መጽናዕቲ ክጅምር እየ፣ ጽባሕ ሰባት ክፈልጥ እየ እናበለ ግዚኡ ሕልፎ። ኣብቲ ግዜቲ ግን ካልእ ሰብ ነቲ ሓሳብ ሎሚ ጀሚርዎ ይርከብ። ድሕሪ 5 ዓመት እቲ ሎሚ ዝጀመረ ሰብ ናብ ዓወት ይበጽሕ። እቲ ጽባሕ ዝብል ዝነበረ ሰብ ግን ሕጂ እውን ጽባሕ እናበለ ይቁዝም ይህሉ። እዚ ፍልልይ እዚ ናይ ብልሒ ኢንተለጀንስ ፍልልይ ኣይኮነን፣ ናይ ስጉምቲ ወይ ድማ ኣክሽን ፍልልይ እዩ። ዓለም ንሓሳባት ዋጋ ይትህብን እያ። ዓለም ዋጋ ትህብ ንተግባር ጥራይ እዩ። እቲ ጽባሕ እትብል ቃል ድማ ጸላኢት ተግባር እያ። ከምቲ ቪክቶር ፍራንክል ዝበሎ ኣብ መንጎ ስቲሙለስ ወይ መለዓዓልን ኣብ መንጎ ሪስፖንስ ወይ ድማ ምላሽን ሓንቲ ክፍቲ ቦታ ኣላ። ኣብታ ቦታ እቲኣ ድማ እያ ናጽነትን ዕቤትን ዝርከባ። እታ ክፍቲ ቦታ እታ ጽባሕ ክገብሮ እየ ዝብል ድምፂ ዝመጻላ ደቂቕ እያ። ኣብታ ደቂቕ እሳ እወ ጽባሕ ክገብሮ እየ ኢልካ እንተመሊስካ ናጽነትካ ኣረኪብካ ኣለኻ። ኣይፋልን ሕጂ ክሰርሖ እየ ኢልካ እንተመሊስካ ግን ህይወትካ ክትሃንጻ ክትጅምር ኢኻ።
እዚ እዩ ተሐቀኛ ስነልቦናዊ ዓወት እቲ ጸገም ጽባሕ ጥራይ ኣይኮነን እቲ ጸገም እቲ ጽባሕ ዝብል ተስፋ ንህሊናና ስለ ዘደቅሶ እዩ ሓደ ነገር ፈጺመ ኣይሰርሖን እየ ብምባል ነብስና ክንወቅስ ንኽእል ኢና ጽባሕ ክሰርሖ እየ ክንብል ከለና ግን ንህሊናና ነታልሎ ኣለና እዚ ድማ ንነብስና ክንከድዓ ይገብረና እቲ ናይ ውሽጢ ተኣማንነት ወይ ድማ ኢንቴግሪቲ ይጎድል ሓደ ሓቀኛ ሰብ ንርእሱ እዩ ቀዲሙ ሓቀኛ ዝኸውን ንርእስኻ ሓቀኛ ምዃን ማለት ድማ ጽባሕ ትብል ቃል ካብ መዝገበ ቃላትካ ምውፃእ ማለት እዩ ምክንያቱ ጽባሕ ትበሃል ግዜ የላን ዘላ ግዜ ሕጂ ጥራያ እታ ሕጂ ዘይገበርካያ ነገር ጽባሕ እውን ክትገብሮ ኢኻ ዝብል ውሕስነት የለን ንህይወትና ከም ሓደ ፕሮጀክት ጌርና እንተሪእናያ ጽባሕ ማለት ነቲ ፕሮጀክት ምቁራጽ ማለት እዩ መብዛሕትኡ ሰብ ብውሽጡ ዓብ ተውህቦ ኣለዎ ግን እቲ ተውህቦ ተግባራዊ እንተዘይኮይኑ ዋጋ የብሉን ሓደ ስነ ጥበበኛ ጽባሕ ክስእል እናበለ እንተጸኒሑ ንዓለም ካብቲ ክትረኽቦ ዝግባእ ጽባቐ ይኸል ኣሎ ሓደ ተመራማሪ ጽባሕ ክመራመረ እንተይሉ ንዓለም ካብ ፍታሕ ይኸል ኣሎ እዚ ሓላፍነት ወይ ድማ ሬስፖንሲቢሊቲ ናይ ምውሳድ ጉዳይ እዩ ጆርዳን ፒተርሰን ከም ዝብሎ ሓላፍነት ተሰከም እቲ ሓላፍነት ድማ ትርጉም ህይወት ክህበካ እዩ ሓላፍነት ምውሳድ ማለት ድማ ሎሚ ክትገብሮ ዘለካ ነገር ሎሚ ምግባር ማለት እዩ ጽባሕ ምባል ካብ ሓላፍነት ምህዳም እዩ ካብ ሓላፍነት ዝሃድም ሰብ ድማ ትርጉም ዘለዎ ህይወት ከነበር ኣይክእልን እዩ ኣብ መወዳእታ ሓደ ነገር ክንሓስብ ኣለና ሞት ሓቂያ እዚ መዘኻኸሪ ወይ ድማ ሜሜንቶ ሞሪ እዚ ንጭንቀት ዝፈጥር ዘይኮነስ ንህይወት ብጥንቃቐ ክንጥቀመላ ዝድርኽ እዩ ሎሚ እታ ዘላትካ ግዜ መወዳእታ ግዜኻ ምዃና እንተተረዲእካ ጽባሕ ክገብሮ እየ ክትብል ምደፈርካ ዶ ኣይፋሉን እቲ ጸገም ንዘለዓለም እትነብር ኮይኑ ስለ ዝስማዓካ እዩ ግዜ ከም ዘይውዳእ ባሕሪ ጌርካ ስለ እትሓስቦ እዩ ግን ግዜ ካብ ኢድካ ከም ዝፈስስ ሑፃ እዩ ነፍስ ወከፍ ጽባሕ እትብላ ቃል ካብታ ዘላትካ ውሱን ግዜ ትሰርቕ ኣለኻ ሰብኣዊ ባህሪ ክንቀይር ኣይንኽእልን ኢና ግን ክንመርሖ ንኽእል ኢና እቲ ጽባሕ ዝብል ድምፂ ኣብ ኩለና ኣሎ እቶም ዓወት ዝረኽቡ ሰባት ግን ነቲ ድምፂ ኣጥፊኦምዎ ዘይኮነ ነቲ ድምፂ እናሰምዕዎ ግን ተግባር ዘቐድሙ እዮም እዚ እዩ ተሐቀኛ ዲስፕሊን እዚ እዩ ተሐቀኛ ኢሞሽናል ኢንተለጀንስ ስምዒትካ ንዓኻ ክቆጻጸረካ ዘይኮነስ ንስኻ ንስምዒትካ ትመርሖ ሎሚ ሕጂ ኣብዛ ደቂቕ እዚኣ ነቲ ክተመሓላልፎ ዝጸንሐካ ስራሕ ጀምሮ ፍጹም ክኸውን ኣይትጸበህ ጽቡቕ ስምዒት ክመጸካ ኣይትጸበህ ጀምሮ ጥራይ ጽባሕ ክትመጽእ ከላ ሎሚ ኮይና እያ ትመጽእ ጽባሕ ምስ መጸት እውን ጽባሕ እትብል ቃል ኣይክትጠፍእን እያ እዚ ሓደ መፈንጥራ እዩ ካብዚ መፈንጥራ ዝክትወጽእ እትኽእል እንኮ መንገዲ ድማ ሕጂ እትብል ቃል ምጥቃም ጥራ እዩ ህይወት ኣብቲ ጽባሕ ዝበሃል ተስፋ ዘይኮነስ ኣብቲ ሕጂ ዝበሃል ተግባር እያ ዘላ እቲ ሎሚ እትዘርኦ ጻዕሪ እዩ ናይ ጽባሕ ፍረ ዝኸውን ሎሚ እንተዘይዘሪእካ ጽባሕ እትዓጽሮ የለን ነዚ ኩሉ ዝተዛረብናሉ ስነ ልቦናዊ ምስጢራት ኣብ ሓደ ሓሳብ ክንጥቕልሎ እንተደሊና ጽባሕ ማለት ንርእስኻ ምጥላም ማለት እዩ ሎሚ ግን ናይ ምእማን ዕድል ኣለካ ነቲ ጽባሕ ክገብሮ እየ ዝብል ድምፂ ከም ሓደ ጸላኢ ረኣዮ እቲ ጸላኢ ድማ ብተግባር ጥራይ እዩ ዝሰዓር ሎሚ ጀምር ጽባሕ በዓላ ክትመጽእ እያ ንስኻ ግን ሎሚ ክትህሉ ኣለካ ሕጂ ንሕሰበሉ ክንደይ ነገራት ኢና ጽባሕ እናበልና ዘጥፋእናዮም ክንደይ ዕድላት ኢና ብምኽንያት እዛ ቃል እዚኣ ዘምለጥናዮም ህይወት ሓጻር እያ እቲ ዝዓበየ ስቃይ ኣብ መወዳእታ ህይወትካ ክገብሮ እናኸኣልኩ ስለምንታይ መሓላሊፈዮ ኢልካ ምሕሳብ እዩ እቲ ናይ ጽባሕ ጽቡቕ ህይወት ብናይ ሎሚ ጻዕሪ እዩ ዝህነጽ ሎሚ እታ ዝበለጸት ግዜ እያ ጽባሕ ግን ሓሶት እያ ክቡር ሰማዒ እዛ ቪድዮ እዚኣ ምስ ተወድአት ናብታ ጽባሕ ክትገብራ ዝሓሰብካያ ነገር ተመለስ ሕጂ ጀምራ ሓንቲ ስጉምቲ ጥራይ ውሰድ እታ ቀዳመይቲ ስጉምቲ እያ እታ ዝኸበደት ግን ንሳ እያ እታ ነጽነት እትህበካ ጽባሕ ክትመጽእ ከላ ነቲ ሎሚ ዝጀመርካዮ ስራሕ ተመስገን ክትብል ኢኻ ጽባሕ ካብ ትብል ሎሚ ጀሚሮዮ ምባል ዝዓበየ ዓወት እዩ እቲ ሓቀኛ ሓይሊ ዘለዎ ሰብ ነቲ ጽባሕ ዝብል ድምፂ ኣእምርኡ ስዒሩ ኣብቲ ሕጂ ዝብል ተግባር ዝተጸመደ እዩ ንስኻ ኸ መን ክትከውን ትመርጽ እቲ ጽባሕ እናበለ ዝጽበ ባርያ ወይስ እቲ ሕጂ እናበለ ዝሰርሕ ወናኒ ህይወቱ ምርጭኡ ናትካ እዩ ግን ሓደ ነገር ዘክር ጽባሕ ቃል ኣይተኣቱን እያ ንኣሽሓት ዓመታት ፈላስፋታት ክካትዕሉ ዝጸንሑ ሓቂ ሓደ እዩ ህይወት ኣብዛ ሕጂ ዘለናዮ ህሞት ጥራይ እያ ዘላ ጽባሕ ዝበሃል ግዜ የለን ንሱ ናይ እምሮና ፈጠራ ጥራይ እዩ እቲ ሎሚ እትገብሮ ተግባር እቲ ሎሚ እትወስዶ ውሳነ እቲ ሎሚ እትስዕሮ ስንፍና እዩ መንነትካ ዝውስኖ ስለዚ ካብቲ ጽባሕ እትብል ሰንሰለት ተገላገል እሞ ኣብታ ሕጂ እትብል ናጽነት ነበር እዚ እዩ ተሐቀኛ ምስጢር ናይቶም ብሰላምን ብዓወትን ዝነብሩ ሰባት ህይወት ሎሚ ጀምር ምክንያቱ ጽባሕ ንመን ከም እትመጽእ
ዝፈልጥ የለን መወዳእታ ነዛ ሓሳብ እዚኣ ሒዝካያ ክትኸይድ ይደሊ ጽባሕ ክትብል ከለኻ ንህይወትካ ድሓን ጽንሒ ትብላ ኣለኻ ህይወት ግን ክትጽበየካ ግዴታ ይብላን ነፍስ ወከፍ ትንፋስካ ነፍስ ወከፍ ደቂቕካ ነፍስ ወከፍ ሰዓትካ ተመሊሳ ዘይትመጽእ ናትካ ናይ ውልቀኻ ሃብቲ እያ ነዛ ሃብቲ እዚኣ ኣብ መቃብር ጽባሕ ኣይትቕበራ ተንስእ እታ ጽባሕ ክትገብራ ዝሓሰብካ ነገር ሕጂ ጀምራ እቲ ሓቀኛ ተኣምር ዝጅመር ጽባሕ እትብል ቃል ክትመውት ከላ ጥራ እዩ